سلام أملاخ مسكولاتنا يخون لما أنتي بزعب حلمي كنرنا لما أنتي حلم حليمة إذا حلمي حكر يخون ويس نحلمي كأمنرو يجبأ زبل حتون وزحت عشان يكون ويون أتحساسيون يفلتوا اليوم سبات نخد له حلمهم كمان مرحي هوتهم غيرهم بفرحة كنورو خلو اليوم لما حلمي نايم رو دخاميو بمبال بملو خنعقو نري أتحكي أينا يخون مصحف ቅዱስ ከብዛዕባ ሕልሚ እንታይ ይብል ሕልሚ ማዓሲው ብትኽክል ካብ ኣምላክ ክኾን ዝኽእል ብሱርኸ ኩሉ ሕልሚ ክንኣምኖ ዶ ይግባእ ኣብዚ ቪድዮ እዚ ነዚ ዛዕባ ብኩሉ መዳይ ተንቲና ክንሪዮና ክስካብ መወዳእታ ተኸታተሉ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ነዚ ሰዓት ቅዱስ ዝሃበና ናይ ቦታትና ኣምላክ እግዚአብሔር ስሙ ንዘላለም ዓለም ዝተኸበረን ዝተመስገነን ይሁን ክቡራት ናይ ክርስቶስ ቤተሰብ ናይ ኣምላኽና ጸጋን ምሕረትን ሰላምን ምስ ኩላትና ይሁን ቅድሚና ትሕዝቶ ምእታዊ እቲ መደብ ናብ ኩሉ ንኽበጻሕ ላይክ ሼር ብምግባር እንጀምር ሰብስክራይብ ዘይገብርና ድማ ናቱ ትሕዝቶ ኩሉ ግዜ ንኽበጻሕኩም ሰብስክራይብ ብምግባር ቤተሰብ ሁኑ ክቡራት ናይ ክርስቶስ ቤተሰብ ከም ሓደ ዓብይ ጉዳይ ሎማዓንቲ ነዘርእስ እዚ ክመርጸሉ ዝኽኣልኩ ብሰለስተ ምኽንያት እዩ ምኽንያቱ እውን ኣብ ማሕበረሰብና ሕልሚ ዓብይ ትርጉምን ዓብይ ቦታን ስለ ዝወሃቦ በዚ መሰረት ብምግባር ድማ ብዙሓት ሰባት ሕልሚ ኣብ ህይወቶም ዓብይ ትርጉምን ቦታን ስለ ዝብዎ ኣጉል ዝኾነ ተስፋን ኣጉል ዝኾነ ፍርሓትን ኣብ ህይወቶም በዚ አንጻር ድማ እቶም ቀዳሞት ዓይነት ሰባት ኣብ ህይወቶም ሕልሚ ዓብይ ዝኾነ ቦታን ትርጉምን ስለ ዝብዎ መዓልታዊ ብዝረኣዩ ነገር ወይ ድማ ብዝሓለሞ ሕልሚ ህይወቶም ብጭንቅን ብስጋትን ብፍርሓትን ተመሊኦም ዝነብሩ ሰባት ውሕዳት ኣይኮኑትን በዚ አንጻር ድማ ሕልሚ ተስፋ ገይሮም መሰረት ዘይብሉ ሓጎስን መሰረት ዘይብሉ ተስፋን ገይሮም ዝነብሩ ሰባትን ቁጥሮም ቀሊል ኣይኮነን እቶም ካልኦት ዓይነት ሰባት ድማ ሕልሚ ናይ ኣእምሮ ድኻም ጥራሕ ትርፉ ከም ዝኾነ ምንም ትርጉም ከም ዘይብሉ ኣይኮነን በዓልቶም ክሓልሙ ሓሊመ ዝብሎም ሰውን ዘይቕበሉ ሰባት እዮም ማለት እዩ እቶም መሳልሲ ዓይነት ሰባት ድማ ምስቲ ትኽክለኛ ዝኾነ ናይ መጽሓፍ ቅዱስ ሕልሚ ዝመሳሰል ህይወትካ ብስዋኤን ብጸሎትን ብጾምን ብትሩፋትን ክትነብር ከለኻ እግዚአብሔር ንስኻ ዝተጋገኻዮ መንገዲ ወይ ድማ ንቐጻለ ከጋጥመካ ዝኽእል ወይ እውን ክትገብሮ ዝግበካ ነገር ዝጥቁመካ መስርሕ ከም ዝኾነ ይቕበሉ ማለት እዩ በቲ በለ በቲ ግን ኣየና እዩ ትኽክለኛ መንገዲ ትኽክለኛ ርድኢት ከም ክርስቲያን ኣየናይ ክንክተል ይግበአና ዝብል ነገር ብዕምቆትን ብሰፊሑን ንኽንርኢ ሒዘ መጽእ ዘለኹ ማለት እዩ ስለዚ ካብ መጀመርያ ክንርድኦ ዝግበአና ወይ እውን ክንፈልጦ ዝግበአና እቲ ቀዳማይ ክንፈልጦ ዝግበአና ሕልሚ ካበይ ዝመጽእ ብስነ ልቦናን ብመንፈሳዊ ትምህርቲ መሰረት ሕልሚ ካብ ሰለስተ ዓበይቲ ምንጭታት ይበቅል ቀዳማይ ካብ ገዛ ርእስናን ካብ ኣእምሮናን ወይ ድማ ስነ ልቦናዊ ሕልሚ ዝበሃል ማለት እዩ እዚ ዓይነት ሕልሚ ዝፍጠር መዓልታዊ ብዝሓሰብናዮም ነገራት መዓልታዊ ብዝፈርሕናዮም ነገራት ወይ ድማ ዝተመነናዮም ነገራት በኣእምሮና ዝተጨነቕናሉ ነገር ኣብ ውሽጣዊ ኣእምሮና ተኣኪቡ ብሕልሚ መልክዕ ክመጽእ ይገብር ማለት እዩ እዚ ናይ ኣእምሮ በዝሒ ሓበሬታ ምጽራይ ወይ ድማ ብሬን ፕሮሰሲንግ እዩ እምበር ምንም ናይ መጻኢ መልእኽቲ የብሉን ብተለምዶ ክነስተውዕል ከለና ቀትሪ ስራሕ ዝውዕሉ ሰብ ብለይቲ እናደገሙ ዝሓድር ብዙሕ ሰብ ኣሎ ወይ ድማ ብባህልና መንገዲ ክንሪኦ ከለና ቅዠት ወይ ድማ ሃተፍተፍ ይበሃል ማለት እዩ ምክንያቱ እውን ናይ ወዲ ሰብ ኣእምሮ ፕሮሰስ ካብ ምግባር ካብ ምስራሕ ዕረፍቲ የብሉን ስለዚ እቲ ብቀትሪ ስራሕ ዝውዕልናዮም ትዝርብ ዝውዕልናዮም ነገራት ዝኾነን ዘይኮነን ብዙሓት መረዳእታታት ናብ ኣእምሮና ዝኣተዉ ነገራት ኮንሽስ ብዝኾነ መንገዲ ናብ ውሽጢ ኣእምሮና ዝሓለፉ ብውሽጣዊ ኣእምሮና ክንሓስቦም ከለና እዩ ማለት እዩ መጽሓፈ መክብብ ምዕራፍ 5 ቁጥሪ 3 እንታይ ይብል ካብ በዝሒ ዕዮ ወይ ድማ ካብ በዝሒ ስራሕ ሕልሚ ክመጽእ ከም ዝኽእል ይነግረና ማለት እዩ ካልኣይ ድማ ካብ ኣምላኽ ዝመጽእ ሕልሚ ወይ ድማ መንፈሳዊ ራእይ ማለት እዩ ኣምላኽ ንሰባት ክመክር ክገስጽ ናይ መጻኢ ሓበሬታ ክህብ ወይ እውን ካብ ሓደጋ ንኽሕሉ ብሕልሚ ይዛረብ እዩ እዚ ዓይነት ሕልሚ ኣዝዩ ንጹር ዘይርሳዕን ዓብይ መንፈሳዊ መልእኽትን ሓይልን ዘለዎ እዩ ማለት እዩ ሳልሳይ ድማ ካብ እኩይ መንፈስ ወይ እውን ካብ ዲያብሎስ ናይ ፍርሓትን ምድንጋጽን ምድንጋርን ሕልሚ ዲያብሎስ ንሰባት ብፍርሓትን ብጭንቀትን ምድንጋር ንምእሳር ዘፍርሑ ወይ እውን ካብ እምነቱ ዘውጽኡ ሕልምታት የርእዩ ማለት እዩ ስለዚ እዚኦም ዝረኣናዮም ሰለስተ ነገራት ምንጭታት ሕልሚ ካበይ ከም ዝኾነ ተረዲና ኣለና ማለት እዩ እቲ ካልኣይ ድማ ክንገንዘቦን ክንፈልጦን ዝግበአና ነገር
حلمي تخكل كاب أملاخ مخانو بخمي نفلت زبليو كخون زقبا مالتي حد حلمي حق إنيا كاب أملاخ مخانو نمفلات زوم زسعو ملليتات ويدما مفلتات اللو اتقدمي مسكال أملاخ زسمع مع انتدا خوينو طرح مالتون أملاخ كاب حلمي زبنا مرختات كاب أمسحف قدوس زلو حقي زيوص انتدا خوينو حد حلمي كاب قال أملاخ وصاي اندحر خوينو مالتون حاتيات نختسرح زعد مكات خوينو نحد سب كتبقل وي دما ختصل زعد مكات خوينو وي دما ناب زموتن ناب كحدتن زمرحكات خوينو از حلمزي كاب أملاخ كم زي كونه خطردا يغبا مالتي اتخلاي دما سلامن هداتن زهب انت خوينو كاب أملاخ زخونه حلمي انت تغسيص كالوكا اموداتا وشطاوي سلامن نسهانيو زبكا كافت اكوي زخونه منفس زمص حلم جن عبي فرحتن ጭንቅን مدغ نغارن اب هيوت كان خفطر يزغبر مالتي اتسالتاي دما بتامر زفصم نصور زخونه ملختي انتحليو اب مصحف قدوس كام نريو لكع كمنا يوسف حلمي كمنا يعقوب حلمي ناي نبي دانيال حلمي وي دما كمنا صادق يوسف حلمي يوسف مالت نماريام حلاوي ازنبره مالتي ازيوم كلهم نايتهم قدوسان ابوتات حلمي كنرئ خلنا نصور زخونه مازن زهب بجبري زفصمن تخكلኛ زخونه ناي እግዚአብሔር ድምጽ ከም زخونه ይነግረና ማለት እዩ አትራብዓይ ድማ ዘይርሳዕን አዝዩ ዝበርህን እንተ ኮይኑ ናይ አእምሮና ሕልሚ ብዝበዝሐ ብዝተበታተነ መንገዲ ይመጽእሞ ብቁልጡፍ ይርሳዕን ይበታተንን ናይ አምላኽ መልእኽቲ እቲ ካብ አምላኽ እንሪኦ ራእግን ዘይርሳዕን ግልጽን ንጹርን ኣብ ልቢ ተሓቲሙ ዝሰርፍ እዩ ማለት እዩ ስለዚህ መጀመሪያ ሰለስተ ምንጭታት ሕልሚ ሪና ሕጂ ድማ እቲ ተኸክለኛ ካብ አምላኽ ዝኾነ ራእይ ካብ አምላኽ ዝኾነ ሕልሚ ተዓይነት ባህርታት ኣለዎ ዝብል 4 ነጥብታት ሪና ኣለና ማለት እዩ ሳልሳይ ድማ ኩሉ ሕልሚ ክንኣምኖ ይግባእ ዶ ዝብል ጥበበኛ ዝኾነ ኣረዳድኣን ኣተሓሳስባን ክህልወና ይግባእ መልስና ክኾን ዝግባእ ግን ኣይፈሉን ንኩሉ ሕልሚ ምእማን ምቕባል ሓደገኛ እዩ ማለት እዩ ኩሉ ሕልምታት ኩሉ ራእይ ክንቅበሎ ዘይብልና እቲ ቀዳማይ ብስነ ልቦና ደረጃ ክንሪኦ ከለና ኩሉ ዝሕልምካዮ ክኸውን ኢልካ ምእማን ምቕባል ንሰብ ናብ ፀቕጢ ናብ ጭንቂ ናብ ናይ ኣእምሮ ወጥርን ናይ ስራሕ ህይወት ክበታተን ምግባርን ጊደለዎ ማለት እዩ ምክንያቱ ገለ ሰባት ኣከባቢና ክለሰውዕል ከለና ንዝኾነ ይኹን ሕልሞም ዓብይ ቦታ ስለዘለዎም ሎማዓንቲ ከምዚኣ ስለዝሕልምኩ ናብ ስራሕ ይክድን ሎማዓንቲ ከምዚ ስለዝተራእየኒ ከይትንቀሳቐስ ኣብ ዘለኻዮ ኮፈል ኢሎም ህይወቶም ብሕልሚ ኣሳሲሮም ናይ ደቂ ሰባት ህይወት ዝኣስሩ ታይኮን ክፍጠር እዩ ብዝብል ስጋትን ፍርሕን ጭንቅን ኣብ ስቃይን ኣብ ራዕድን ዝነብሩ ሰባት ብዙሓት እዮም ከምዚኦም ዓይነት ሰባት ኣጋጢሞም ይፈልጡን ብፍርሓትን ብስጋትን ዝኣክል ናብ ድኻምን ናብ ድኽነትን ብሰንኪ ሕልሚ ዝወረዱ ሰባት ብዙሓት እዮም ከምኡ ድማ ደስ በሃሊ ሕልሚ ስለዝረኣዩ ብጽቡቕ ትርጉም ስለዝተፈትሐሎም ከምዚ ክኸውን ብዝብል ኣጉል ተስፋ ምንም ከይሰርሑን ከይተንቀሳቐሱን ደቂሶም ዝውዕሉ ሰባትን ብዙሓት እዮም ስለዚህ ግን ከምቲ ዓንቶ ዝብልናዮ ካብ ኣምላኽ ዝኾነ ራእይ ካብ ኣምላኽ ዝኾነ ሕልሚ ምንም ዓይነት ስጋትን ጭንቀትን ክሳራን ከምፀልካ ይኽእልን ምክንያቱ እግዚአብሔር ምንጪ ምድሓን እምበር ምንጪ ክሳራ ኣይኮነን ምክንያቱ እግዚአብሔር ምንጪ ድሕነት እምበር ምንጪ ናይ ሞት ኣይኮነን ስለዚህ ኩሉ ግዜ ንዝረአዩና ነገራት ኩሉ ግዜ እናሕልሞም ነገራት በአንጻር ዝመጀመርያ ዝነገርኩኹም 4 ነጥብታት ክንግንዘቦ ይግባእና ማለት እዩ ኣጋጣሚ ካብ ኣምላኽ ዘይኮኑ ሕልምታት ሰይጣን ኣብ ዙርያና ኣብ ህይወትና ኣብ ኩሉ ነገር ዘሎ ናይ ዓለም ምንቅስቓስ ስለዝፈልጥ ትክክለኛ ዝኾኑ ነገራት ክነግረናን ከርእየናን ይኽእል እዩ እቶም ክኾኑ ዝኽእሉ በጋጣም እንትኾኑ በጋጣም ተርእየና ግን ካብ ዲያብሎስ ክሳራ ተዘይኮይኑ ምንም ዓይነት ትርፊ የለን ማለት እዩ ምክንያቱ ንሱ ዝነግረካ በአንጻር ናትካ ጥቕሚ ዘይኮነስ በአንጻር ናቱ ረብሓ ጥራሕ እዩ ምክንያቱ ንስኻ ክጭነቕ بسقات بوتري خنبر تسفاحت قرز ناتو عوي تارجت سلزخونه ማለት እዩ ስለዚህ መንፈሳዊ ጥንቃቄ ክህልወና ይግባእ መጽሐፍ ቅዱስ ከም ዝብለና ንኹሉ መንፈስን ሕልምን ድማ በደመ ነፍሲ ክንኣምን ኣይእዘናን መጽሐፈ ሲራክ ምዕራፍ 34 ቁጥር 7 እንታይ ይብለና በዚ ሕልሚ ንብዙሓት ኣስሕትዎም እዩ ብኡ ዝተኣመኑውን ወዲቖም እዮም ስለዚህ ካብዚ ቃል እዚ ክንርዳእ እንኽእል ሕልሚ ንኽንደይ ዝኣኽሉ ሰባት ከም ዘጥፈአን ከም ዘስሓተን ክንርዳእ ይግባእና ካብዚ ቃል እዚ ሎማዓንቲ ከባዶ ተላዕለ ይኾንኩን ስለ ዛርስ እዚ መሪጽ ዘለኹ ምክንያቱ ከምዚ ሲራክ ኢልዎኒ ብሕልሚ ጥራሕ ዝነብሩ ሰባት ኣለዉ ብኻልእ አንጻር ምስ ጥንቆላ ብጣዕሚ ብዝተመሳሰለ መልክዕ ማለት እዩ ብርግፀኝነት ካብ ሰይጣን ዝመጹና ሕልምታት ዝኾኑ ክህልው ይኽእሉ እዮም ልክዕ ከምቲ እንዳ ጥንቆላ ማለት እዩ ናይ ጥንቆላ መስርሕ ክረአ ከሎ
ጠንቋሊ ኣብ ህይወትካ ዝኾንካዮ ነገር ኣብ ህይወትካ ዝጠፍአካ ነገር ቀጻሊ ተኾነ ነገር ብዝተወሰነ መልክዕ ነገርካ ይኽእል ትኽንርድኦ ዝግበአና ግን ናይ ዲያብሎስ ታርጌት ናይ ዲያብሎስ መስራሕ ኩሉ ግዜ ንስኻ ንኽትጥቀም ንስኻ ንኽትሕግዎ ዘይኮነ እኳ ደኣስ በቲ ዝፈለጥካዮ ነገር እውን ክጠፍእ ዝደሊ ማለት እዩ ምንም ተኾነ ካብ ዲያብሎስ ክጥቀም ኢሉ ዝሓስብ ሰብ ከይህሉ ይግባእን ካብ ዲያብሎስ ምንም ዓይነት ጥቕሚ የለን ረብሓ የለን እቲ ጠንቋሊ ብኸመይ ክፈልጥ ክኢሉ እንተኢልና ኣብቲ ልዕሊ ጠንቋሊ ዘሎ መንፈስ ናይ ባዕሉ ዝኾኑ ዝለኣኹ ሰራዊት ኣለዎ ናይ ባዕሉ ዝኾነ ልኡኻት ኣለዎ ስለዚ ናቶም ምንቅስቓስ ረቂቕ ስለ ዝኾነ ኣብ ዓለም ዘሎ ኣብ ናይ ወዲ ሰብ ህይወት ዘሎ መረዳእታታት ብደንቢ ስለ ዝከታተልዎ ናታቶም ኢንተለጀንስ ወይ ድማ ብዝናህና ገላልፃ ናይ ድህነት መስመሮም ብጣዕሚ ዝተራቐቐ ምክንያቱም ዲያብሎስ እግዚኣብሔር ክብሪ እዩ መንጢልዎ እምበር ነቲ ንሱ ዝገዝኦም ሰባትን መናፍስትን ሓይልን ጥበብን ኣለዎ ብዘይካ ናይቶም ቅዱሳን ኩሉ ኣብዚ ዓለም ዝግበር ምንቅስቓስ ካብኦም ዝተሰወረ ነገር የለን ማለት እዩ በቲ በለ በቲ ግን ጊዜያዊ ዝኾነ ሰላም ጊዜያዊ ዝኾነ ዕረፍቲ ክበካ ይኽእል እዩ በቲ ተሰምዖ በቲ ዝንገረካ ነገር ዲያብሎስ ግን መርፍእ ሂቡ ማሕረሻ እዩ ዝወስድ ሓንቲ ንስኻ ትሪኣ ቁስሊ ይፈዊሱ ሙሉእ ኣእምሮኻን ሕልናኻን መንፈስካን እዩ ዘቁስል ምዚ ዓይነት ናይ ጥንቆላ ንመናፍስቲ ናይ ምግባር መናፍስቲ ናይ ምስሓብ ህይወት ዘለዎ ሰብ በቲ ንሱ ዝሪኦ ዓይኒ በቲ ንሱ ዝሪኦ ዝርድኦ ቋንቋ ንዕኡ ዝጠቅም ንእሽተይ ነገር ክርአ ዝኽእል ነገር ንኽእምኖ ሰይጣን ክቦን ከሪኦን ይኽእል እዩ ክንፈልጦ ዝግበና ግን ሰይጣን ስሱዕ ነጋዲ እዩ ንስኻ ነዛ ንእሽተይ ዝተፈጥረ ፀገም ንኽተጥፍእ ንሱ ግን ኣብ መንፈስካን ኣብ ህይወትካን ኣብ ስጋኻን ኣብ ዘርእኻን ኣትዩ መጨረሻ ላይ ከም ትጠፍእ ዝገብረካ ማለት እዩ ንምንታይ ናብ ጥንቆላ ኣትየ ሕልሚ ልክዕ ከም ጥንቆላ ዝጥቀምሉ ሰባት ኣለዉ ስለዚ ሰይጣን ናቶም ሳይኮሎጂ ናቶም መረዳድኣ ናቶም ኣተሓሳስባ ሪኡ ኩሉ ግዜ ብናቱ መስመር ንኽኸዱ ብናቱ ኣተሓሳስባ ብናቱ መንገዲ ንኽኸዱ ዘሪኦምን ዝነግሮምን ነገር ኣሎ ማለት እዩ ስለዚ ድማ እዩ ሲራክ ሕልሚ ንብዙሓት ኣስሒትዎም እዩ ብኡ ዝኣመኑ እውን ወዲቖምን ጠፊኦምን እዮም ይብለና ማለት እዩ ስለዚ ካብቲ ትኽክለኛ ዝኾነ ኣምላኽ ዘይኮነ ራእይ ካብኡ ዘይኮነ ሕልሚ ኣብ መጨረሻ ክሳራን ውድቀትን ተስፋ ምቑራፅን ሞትን ከም ዝኾነ ክንርዳእን ክንሓስብን ይግበና ከምኡ ድማ ቀዳማ ዮሃንስ ምዕራፍ 4 ካብ ቁፅሪ 1 ዘሎ ቃል ኣቱም ፍቁራተይ እቶም መናፍስቲ ካብ ኣምላኽ እንተኮይኖም መርምሩ እምበር ንመንፈስ ዘበለ ኩሉ ኣይትእመኑ ተሓደ ካብዚ ክንርዳእ ዝግበአና ተኣምራት ምፍፃም ተኣምራት ምርኣይ ናይ ሓቅነት መግለፂ ኣይኮነን ሰይጣን ደስ ዝበሎ ማጂክ ደስ ዝበሎ ጥንቆላ ደስ ዝበሎ ስራሕ ክርኢ ይኽእል እዩ ኣብቶም ዝኣምንዎ ኣብቶም ዝኽተልዎ ማቴዎስ ወንጌል ዘሎ ቃል እንታይ ዝብል ብሽምካ ተኣምራት ሰሪሕና ብሽምካ ከምዚ ጌርና ክብሉን ከለዎ ካባይ ረሓቑ ኪዱ ኣይፈልጠኩም ክብሎም ከም ዝኾነ እዩ ዘረደና ምክንያቱ ተኣምራት ምስራሕ ጥንቆላ ምጥንቋል ምፍላጥ ካብ ሰይጣን ዝኾነ ሕልሚ ራእይ ተደሪግካ ብዙሕ ነገር ተፈለጥካ ብዙሕ ነገር ተገበርካ በተኣምር ክትድሕን ኣይትኽእልን ማለት እዩ መናፍስቲ ኩሉ ዘበለ ኣይትእመኑ ክለና ከሎ መቸስ ሰይጣን ደንቆሮ ኣይኮነን ሰብ ንኽቕበሎ ሰብ ንኽኣምኖ ንዓና ክእምን ዝኽእል ነገር ከርእየና ይኽእል እዩ ንሕና ዝደለናዮ ነገር ማለት እዩ ብከምዚ መሰረት ከዓ ከረኣዩ ዝኣምኑስ ብፁዓት እዮም መስጉናት እዮም ዝተባሃለ ምክንያቱ ምርኣይ ተኣምራት ምግላፅ ናይቲ እምነት ሓቃውነት ኣብቲ ትኽክለኛ መንፈስ ክገልፅ ይኽእል እዩ ኣብቲ ትኽክለኛ ዘይኮነ መንፈስ እውን ክገልፅ ይኽእል እዩ ስለዚ ናህና ሚዛን ናህና መፍለይ ክኾን ዝግባእ እንሪኦም ተኣምራት ክኾኑ ይኽእሉ እንሪኦም ሕልምታት ክኾኑ ይኽእሉ መሰረቶም እንታይ ምዃኑ ክነፀንዕን ክነፈልጥን ይግባአና መቸስ ኣብ መፅሓፍ ቅዱስ ሰይጣን ብዙሕ ግዜ ከምስል ርኢናና ብዙሕ ግዜ ጥንቆላ ክሰርሕ ርኢናና ካልእ ትረፍ ንክርስቶስ ንባዕሉ ንዓይ ተሰጊድካ እዚ ኩሉ መንግስተይን ክብረይን ሃብትን ክበካ ኢልዎ ኣብኡ ብዙሕ ነገር ኣርኣዩ ዝብለና ስለዚ ናህና እምነት ክፈታተን ናህና ምጥፋእ ንኸምፅእ ሰይጣን ብዙሕ ተኣምርን ብዙሕ ራእይን ብዙሕ ጥንቆላን ከርኢ ይኽእል እዩ ማለት እዩ ካልእ ትረፍ ናይ ሰማይ መልኣኽ መሲሉ እስካብ ዝረአ ከምስል ይኽእል እዩ ዲያብሎስ ሰባት ንኸጥፍእ ሰባት ንኸስሕት ማለት እዩ እቲ መብዛሕትኡ ግዜ ኣብ ማሕበረሰብና ዝርአ ዘሎ ናይ እምነት ድኽመት መላዕሊኡ ክረአ ከሎ ሓደ ሰብ ዳዊት ደጊምካ ውዳሴ ማርያም ደጊምካ ጸሎት ናብ ኣምላኽ ጌርካ ጾዮምካ ጸሊኻ ክድሕን ትኽእልኻ ካብ ትብሎ ክለ ዝበሃል ደብተር ኣሎ ክለ ዝበሃል ጠንቋል ኣሎ ከምዚኣ ደጊሙ ክበካ እዩ ከምዚኣ ቆፅሎ ቀጥቂጡ ክበካ እዩ ከምዚኣ ክታብ ሰሪሑ ክበካ እዩ ካብኡ ዝደለኻዮ ክትረክብኻ ክትብሎ ቀልጢፉ ብእምነትን ብዘይጥርጥርን ዝቕበል ነቲ ካብ ኣምላኽ ዝርከብ ድሕነት ዘይኮነ ናብቲ ብቐሊሉ ክትረኽቦ ትኽእል ሰይጣን ዝነገረካ ምልክታት ሰይጣን ዝበካ ጥቕምታት ዝመስሉ ጥፍኣታት ንሶም ክቕበል እዩ ዘቕሎ ማለት እዩ ምክንያቱ እውን ኣብ እግዚኣብሔር ንኽትበፅሕ ናይ ጾምካ ናይ ጸሎትካ ናይ ስግደትካ ናይ ኣምልኾትካ ሓይሊ ንኽግለጽ ተኾይኑ ጠንካራ ዝኾነ እምነትን ብዙሕ ጻዕርታትን የድልየካ እዩ ክንፈልጦ ዝግበአና እግዚኣብሔር እውን ኣብ ቀረባ እዩ ንሕና ሓንቲ እርምጃ ሓንቲ ስግሪት ክትስግር ከለና ኩሉ ምዕራፋት ናይ ህይወትና ባዕሉ እዩ ዝኸዶ ብቸርነቱ ይሽፈን
ስለዚህ ነዛ ሓንቲ ስግሪት ወይ ከዓ ነዛ ሓንቲ እርምጃ ንኸይንኸይድ ትኽኺትን ጥርጥርን ስለ ዘለና ግን እቲ ብቐሊሉ ብገንዘብ ትገዝኦ ናይ ሰይጣን ተኣምራትን ጥንቆላን ክትኣምን ክትቅበል ትቐርብ ማለት እዩ። እዚ ክትርድኦ ዝግበአካ ግን ብገንዘብካ ጌርካ ጥፋእትካ ትገዝእ ዘለኻ ጥፋእትካ ማለት እዩ። ፍርድኻ ብገዛእ ገንዘብካ ምግዛእ ማለት እቲ ዓይነት መንፈሳዊ ዕውርነት ከም ዝኾነ ንምርዳእ ቀሊል እዩ። ስለዚ ኩሉ ሕልሚ ክንኣምኖ ዶ ይግባእ ወይስ ኣይግባእን ንዝብል ጥያቄ እቲ ሕልሚ ካበይ ምዃኑ ክንምርምርን ክንፈልጥን ይግበአና። ከምቲ ንመንፈስ ዘበለ ኩሉ ኣይትእመኑ ዝበለና ንሕልሚ ዘበለ ኩሉ ክንቅበል ክንኣምን የብልናን። ንተኣምራት ዝረአናዮ ኩሉ ክንቅበልን ክንኣምንን የብልናን። ስለዚ ናይ ምፍላይን ናይ ምምርማርን ዓቕምና ከነሕይሎ ይግበአና ማለት እዩ። እቲ ራብዓይ ድማ ሕልሚ እንተሪእና እንታይ ክንገብር ኣለና ዝብል ጥያቄ። እቲ ቀዳማይ ብፍርሓት ክንእሰር የብልናን። ሕልሚ ርኢኻ ትፈርሕ እንተኾንካ ነቲ ፍርሓትካ ናብ ኣምላኽ ብጸሎት ከተረክቦ ይግበአካ። ተዘይኮይኑ ናይ ሕልሚ ባርያ ክትኮን የብልኻን። ስለዚ ካብ ዝመጽእ ምጻእ ዝኾነ ዓይነት ሕልሚ ክንሕልም ከለና ስነ ልቦናና ንኸይጉዳእ መንፈስናን ፈቓድናን ናብ ናይ ኣምላኽ ፈቓድ ክነሕልፎ ከለና ፍርሓት ነፃ ንኸውን ማለት እዩ። ካልኣይ ክንገብሮ ዝግበአና ብጸሎትን ብምርምርን ክንሓስበሉ ይግባእ። ጎይታይ እዚ ሕልሚ እዚ ካብ ምንታይ ምንጩ ብዛዕባ ዝሓሰብክዎ ኣእምሮዊ ሓሳብ ዶ ይኸውን ወይስ ካብ ዲያብሎስ ዶ ይኸውን ወይስ ትክክለኛ ናትካ መልእኽቲ እዩ ኢልና ብህድኣት ክንጽሊ ንኣምላኽ ክንጥይቆ ይግበአና ማለት እዩ። እቲ ሳልሳይ ክንገብሮ ዝግበአና ሂወትካ ብሕግን ብቓል ኣምላኽን ምርሓዮ እምበር ብሕልሚ ተዘይኣመንካ ዝበለጸ ይኸውን። ምክንያቱ ናይ ክርስቲያን ሂወት መምርሒኡ ቃል ኣምላኽ እምበር መዓልታዊ ብዝሓልሞ ሕልሚ ጥራሕ ኣይኮነን። እዚ ማለት እውን ሓደ ክርስቲያን ክገብሮም ዝግባእ ነገራት ክገብር ኣለዎ። ናቱ ፈቃድ ንናይ ኣምላኽ ፈቃድ ኣሕሊፉ ክህብ ኣለዎ። ወይ ይኩን ፈቃድ ክህብ ኣለዎ። ናትካ ፈቃድ ይኹን ከም ናተይ ፈቃድ ከም ናተይ ርዲት ከም ናተይ ተሓሳስባ ዘይኮነስ ከም ናትካ ሓሳብ ከም ናትካ ፈቃድ ናተይ ሂወት መርሓዮ ክንብለና ይግባእና ኣምላኽ ማለት እዩ። ክንብሎ ይግባእ። ስለዚ ኩሉ ግዜ ሂወትካ ብሕልሚ ጥራሕ ትጓዓዝ ትኾንካ ብሕልሚ ጥራሕ ትመርሖ ትኾንካ ሓደ መዓልቲ ሰይጣን ከጥፍአካ ይኽእል እዩ ማለት እዩ። ኣብ ሂወትካ ከምዚ ዓይነት ልምምድ እንተሃልዩ ናብ ጥንቆላ ናይ ምእታው ድሌትካ እውን ኣዝዩ እናላዕለን እንዳወሰኸን ይኸድ ማለት እዩ። ምክንያቱ ትሕልም ዘለኻ ክትፈልጦ ክትሪኦ ትደሊ ነገር ስለ ዘሎ እዩ። ስለዚ ናይ ምፍላጥ ናይ ምርኣይ ወልፊ ተሃሊካ ድማ ብዝተፈላለየ መልክዕ ናብ ከምዚ ዓይነት ስቴጅ ናብ ከምዚ ዓይነት መድረኽ ዘለዎም ነገራት ክትከይድ ትኽእል ኢኻ። ምክንያቱ ከይረኣዩ ዝኣምኑ ብፁዓን እዮም፣ ከይረኣዩ ዝነብሩ ምስጉናት እዮም ዝብለና ዘሎ እቲ ዝረሓቐ ከም ዝቐረበ ገይሮም እቲ ዝረቐቐ ከም ዝገዘፈ ገይሮም ንኣምላኽ ኣብ ልቦም ብእምነት ስለ ዝተቐበልዎ ካብኡ ቀፂሉ እውን ብናቱ ትእዛዝን ሕግን ስለ ዝኸዱ ብናቱ ፈቃድ ስለ ዝኸዱ ከምቲ ጳውሎስ ዝብሎ ድማ ነቱ ብናቱ ፈቃድ ዝኸዱ ሰባት ነገሮም ኩሉ ንጽቡቕ ከም ዝኾነ ከም ዝገለጾ ከምኡ ምዃኑ እውን ስለ ዝፈልጡ ስለ ዝኣምኑ ስለ ዝቕበሉ ምንም ክበርህሎም ክርድእዎ ዝደልዩ ነገር የለን ማለት እዩ። ምክንያቱ ነገርካ ኩሉ ንጽቡቕ ከም ዝኾነ ተፈሊጥካ ምንም ዓይነት ክትፈልጥን ክትርዳእን ድሌትካ ዝቐነሰ እዩ ዝኸውን። ክፉና ኣመንዝራ ትውልድ ምልክትን ይሻል። ክፉኡን ኣመንዝራን ዝኾነ ወለዶ ግን ናቱ እምነት ዝህነጽ ብምልክት ብተኣምር ብዝተፈላለዩ ብዓይኑ ብዝሪኦም ነገራት እዩ። ከምዚ ዓይነት ሰብ ከዓኒ ክድሕን ኣይኽእል። ምክንያቱ ዝኾነ መንፈስ ከይመርመረ ስለ ዝቕበል ሰይጣን ነዚ ዓይነት ባህሪ ዘለዎ ሰብ ንኸውድቆ ቀሊል ይኸውን ማለት እዩ። ስለዚ ግን ከም ክርስቲያን መጠን ሓደ ግዜ ኣብ ፈተና ክንኣቲ ከለና ተስፋ ክንስእን ከለና ተስፋ ክንቆርፅ ከለና ነገራት ክፀቡና ከለዉ ኣምላኽ ክገልፀልናን ክነግረናን ክንደሊ ከለና ኣምላኻዊ ዝኾነ ራእይ ኣምላኻዊ ዝኾነ ሕልሚ ክንገረና እንተደሊና ግን ከምቶም ቅዱሳን ኣቦታት ብሕግን ብስርዓትን ብመንፈስን ክንከይድ ይግበአና ማለት እዩ። ከም ኣቦና ከም ዮሴፍ መቸስ እቲ ታሪክ ኩላትና ንፈልጦና እቲ ብንእሽተዩ ሓሊመ ኢሉ ነብኡ ዝነገሮ ሕልሚ እግዚኣብሔር ዝነገሮ ነገር ኣብ መጨረሻ ከመይ ከም ዝረኸቦ ወይ ድማ ከመይ ከም ዝተፈጸመ ንፈልጥና። መቸም ኣብ ፈጻጽማ ሕልሚ ናይ ባዕሉ ዝኾነ ናይ ፈጻጽማ ግዜ ኣለዎ። መቸም ናይ ዮሴፍ ሂወት ማእኸሉ ኣይንገርን። ኣብቲ ማእኸል ዘጋጥሞ ብዙሕ መከራ ብዙሕ ማእሰርቲ ብጣዕሚ ከቢድ ከምኡ ድማ ኣብ እስር ቤት ኮይኑ ዝሓለሞ ሕልምም እቶም ሓሊምና ፍትሕልና ዝበልዎ ሰባት ሕልሞም ከመይ ገይሩ ከም ዝፈትሕሎም ምክንያቱ ናይ እግዚኣብሔር ድምፂ ተኮይኑ ነቲ ሕልሚ ዝትርጉም ነቲ ሕልሚ ዝፈትሕ ሰብ የድሊ እዩ። ከምኡ ድማ ዮሴፍ ነቲ ሕልሚ ከመይ ገይሩ ከም ዝፈትሕሎም ንርኢ ከመይ ከም ዝተፈጸመ ተፈታታሐ ሕልሚ ንርኢ ማለት እዩ። ከምኡ ድማ ናይ ፈርዖን ጭንቂ ዝነበረ ሕልሚ ዮሴፍ ከመይ ገይሩ ከም ዝፈትሖ ንርኢ ካብ ታሪክ። ብጠቕላላ ናይ ዮሴፍ ተዓብይ ጸጋታ እዩ ነይሩ ናይ ምሕላምን ሕልሚ ናይ ምፍታሕን ጸጋ ነይርዎ ማለት እዩ። ከምኡ ድማ ናይ ያዕቆብ ሕልሚ እቲ ካብ ምድሪ ካብ ሰማይ ዝተዘርግሐ መሰላል ናይ እግዚአብሔር መላእኽቲ ብኡ ክወርዱን ክወጹን
ዝረአዮ ሕልሚ ማለት እዩ ኣብ ናይ ሰሉስ ውዳሴ ማርያም ከም ንረኽቦ ኣንቲ ውእቱ ወስዋሱ ዘርአ ያዕቆብ እምድር ዘይበጽሕ እስከ ሰማይ ወመላእክት እግዚአብሔር ያርጉ ወይወርዱ ውስቴታ ዝብል ቃል ዘሎ ብኻሊእ ትርጉም እግዚአብሔር ንደቂ ሰባት ዓርሱ ዝገለጸሉ መስርሕ ከም ዝኾነ ከምቲ ነቦታት ንነቢያት ብራእን ብሕልምን ይነግሮም ነበረ ዝብለና ኩሎም ነቢያት ቦታት ነዚ ነገር ከመይ ከም ዝተጠቐምሉ ንርዳእ ማለት ከምኡ ድማ ንቅድስት ድንግል ማርያም ሓልዋ ተባሂሉ ዝተዋሃበ ዮሴፍ መልአክ እግዚአብሔር ነገሮ በህልሙ በሕልሚ ናይ እግዚአብሔር መልአክ ታይ ክገብር ከም ዘለዎ ከም ዝነገሮ ይነገረና ማለት እዩ ስለዚህ ከም ክርስቲያን መጠን ሕልሚ ብትክክለኛ ዝኾነ መስፈርቲ ብትክክለኛ ዝኾነ መንገዲ ናይ እግዚአብሔር ፍቃድ ዝግለጸልና ተኮይኑ ክንጥቀመሉ ዝግባእ ዓብይ ናይ እግዚአብሔር ድምጽ ማለት እዩ ስለዚህ ከምዞም ቦታት እዚኦም ሕልሚ ክንጥቀመሉ ተኮይና ናይዞም ቦታት ህይወትከ ኣለና ዝብል ነገር ክንጥይቕ ይግበና ተዘይ ኮይኑ ከምዚ ሕጂ ዝረአ ዘሎ ኣብ ማሕበረሰብና ዘሎ ኣተሓላልማ ከም ምሕላም ሰቂልካ መንበር ከምዚ ሓይሽ እዩ ንኹሉ ነገር ንእግዚአብሔር ገዲፍካ ምንም ነገር ከይተገደስካ ብእምነት መንባርም ሓደ ምርጫ እዩ ማለት እዩ ክቡራት ናይ ክርስቶስ ቤተሰብ ካብዚ ብጠቕላላ እንርዳእ ኣምላኽ ብሕልሚ ክናገር ክዛረብ ይኽእል እዩ ነገር ግን ዋና ናይ ህይወትና መምርሒ እቲ ዘይልወጥ ቃሉ እዩ ንሕልምኻ ፈሪሕኻ ኣብ ጭንቂ ካብ እታኣቱ ህይወትካ ኣብ ኢድ እቲ ንኹሉ ዝመልኽ ኣምላኽ ኣረኪብካ በሰላም መንባር ይሓይሽ እዚ ቪድዮ እዚ እንተጠቒምኩም ናብ ኩሉ ንኽባጻሕ ላይክ ሼር ብምግባር ናተይ ትሕዝቶውን ኩሉ ግዜ ንኽበጽሐኩም ሰብስክራይብ ብምግባር ቤተሰብ ኩኑ ዝምሃረና ዝመኸረና ናይ ቦታት ኣምላኽ እግዚአብሔር ስሙን ዘላለም ዓለም ዝተኸበረን ዝተመስገነን ይኹን ናይ ጎይታና ናይ መድኃኒትና ናይ ኢየሱስ ክርስቶስ ጸጋን ምሕረትን ሰላምን ምስ ኩላትና ይኹን ሰላም